እቲ 20 ሻብ ንሓጓሰይ ኣቕሒሙ ሓዘን ዝድብሰኒ ዘሎ ሕሉፈይ ምጻረይ ስኢነዮ ዘለኹ ኢሉ እዩ ፈሊሙለይ። እቲ ድልዱል ቀይሕን ግን ከኣ ብሕሰም ማዳ ዝተደወነን ጎፍጓፍ ጭሕሚ ዝውንንን መንእሰይ፣ ኣብታ ንኹሉ መጽናዕንዒት ሓጢኣተኛን ድኻን ኢሉ ዘይፈሊ ቤተ ክርስቲያን ኩሉ ሻብ ከስቆንቁን ክነብዕን ስለ ዝሪኦ፣ ካብቲ ሽግሩ ንኽካፈል ናብኡ ምስ ከድኩ እዩ እምበኣር ኩሉ ታሪኩ ዘዘንተወለይ። ብርኽቲ ሓፍተይ፣ ዝኾነ ዓለማዊ ይኹን መንፈሳዊ ታሪኽ ኩሉ ነናቱ ትምህርትን ተግሳጽን ኣለዎ። ስለዚ እዘን ኣነ ዝነግረኪ ቃላት መንታን ብዙሓት ሰብ ካባይ ክመሃርዎ ሰሚዕኺ ጥራሕ ከይተሕልፍየን። ኣዒንቱ ናብታ ኣብ ሞባይሉ ዝነበረት ጎርዞ እናጠመታ ቁጽርጽር በላ። እዛ ኣብ ሞባይለይ ትርእያ ዘለኺ ፈቃር ፍጥረት በዓልቲ ቤተይ እያ። ሕጂ በዓልቲ ቤተይ ከመይ እያ? ብወደሳ ዘይኮንኩስ በቲ ኣሕጺረ ዘዕልለኪ ጠባያ ምፍላጥ ይሕሸኪ። ምስ ክብርተይ ብዙሕ ደስ ዘብሉ ፍቕራዊ ህይወት እየ ኣሕሊፈ። ሓንቲ ኣዝያ እተሕርቐኒ ጠባይ ግን ነይራታ። ንሳ ኸኣ ኣብ ቆጸራ ግዜን ፍርቂ ሰዓት እያ ትድንጒ። እንተኾነ ምኽንያት ነይርዋ። እቲ ምኽንያት ድሒረ እየ ፈሊጠዮ። ግድን ክትመጸኒ እንከላ ኸኣ ንእሽተን ባምቡላ ተምጸለይ። ኣነ ግን ነቲ ኣበራታ ጥራሕ ምርኣይ ስርሐይ ኢለ እየ ተታሒዘዮ። የፍቅራ ስለ ዝነበርኩ ንኽምርዖ ኣብ ዝሓተትኩዋ ሕራይ እያ ኢላትኒ። ኣነ እውን ኣብቲ ሰሙን ከይደንጎኹ ከም ወግዕና ምስ ስድራይ ንገዝኦም ኬድና። ክብረተይ መነባብሮኣ ትሑት እዩ። እዚ ምዃኑ ይፈልጥ እየ። ምስቲ እንኮ ምዕባይ ሓዋ ኮይና እያ ነቶም ኣብ ሽምግልና ዝርከቡ ስድራ ቤታ ትኣሊ። ድሕሪ ሌላ ተመርዒና ናትና ጎጆ ፈሊና ብሰላም ክንነብር ጀሚርና። ክብረተይ ኣዝያ ለባም መስተውዐሊት እያ ነይራ። እንታይ እሞ ይዓብስ፣ ኩሉ ብድሕሪኣ እዩ ተረዲእኒ። ብዝኾነ ምስ ክብረተይ ካብ ንምርዖ 5 ዓመት ምስ ገበርና፣ ውላድ ስለ ዝሰኣና፣ ኣነ ጠባየይ ክቐጥን ጀመረ። በቲ ስድራይ ፍትሓያ ይብሉ፣ በቲ ውሽጠይ ይህውኸኒ። በቃ ቅሳነት ስኢነ፣ ኣዒንተይ ዓዊሩ። ካብ ንምርዖ ከይወለድና 2 ዓመት ምስ ገበርና፣ ንመርመር ተባሂልና ተመርሚርና ኔርና። በዓልቲ ቤተይ ናብቲ ዶክተር ኣትያ ደንጉያ እያ ወጽያ። ክትወጽእ እንከላ ግን እተን ፍሩያት የዒንታ ብንብዓት ተሓጺበን ስለ ዝመጻኒ ኣይተበረሀንን። ብዝኾነ ውጽኢትና ክንፈልጥ ምስ ኣተና ናይ በዓልቲ ቤተይ ምዃኑ እቲ ጸገም ተሓቢሩኒ። ንኽብረተይ ከም ዘይትወልድ ምስ ፈለጥኩ ዳርጋ 2 ዓመት ቀጨውጨው እንዳበለኒ እየ ኣሕሊፈዮ። ብድሕሪኡ ግን ከምቲ ዝበልኩኺ በቃ ጸሊኤያ። ኣበር ዘይብላ ክብረተይ ብሰንኪ ዘይምውላዳ ኩሉ ጽቡቓ ደምሲሰዮ። ፍጹም ጠባየይ ተቐያይሩ። ማሕላይ ረሲዐ እውን ምስ ካልኦት ውላድ እንተረኸብኩ ኢለ ክዓብድ ጀሚረ። ንኽብረተይ ፍጹም ናብ ሓንቲ ክብረት ዘይብላ ሕስርቲ ሰራሕተኛ እየ ቆጺረያ። በዚ እውን ከብቅዕ ኣይከኣልኩን። ምሳኺ ምስ በቕሊ ክነብር ስለ ዘይክእል ውጽለይ ኢለ ካብ ገዛ ሰጒገያ። ኣነ ጨካን ፍጥረት እየ። ብድሕሪ እዚ ገጹ ሸፊኑ ነቲ ሱቕ ኢሉ ክዛሪ ዝጸንሐ ንብዓቱ መልቀስ ሓወሰሉ። ጸኒሑ ንብዓቱ ሓቢሱ ምስ ክብርተይ ኣብታ ናይ መወዳእታ ምሸት ዝሰጎግኩላ መዓልቲ፣ ቢኒ ሓወይ፣ ክወጸልካ እየ፣ ግን በጃኻ ማዕረ ክንድኡ ጨካን ኣይትኹን። ኣነ ንዓኻ ዝተመርዓኹኻ ንኽወልደልካ ኣይኮነን። ተደጋጊፍና ዝመጸና ጸገም ንኽንሰግሮ እየ ካልኣይትኻ ኮይነ። ንኽወልደልካ ተመርዕየካ ነይረ እንተዝኸውን ኣብ ማሕላይ መኺኑ ኢለ ንኸይገድፎ ትብል ቃል ምነጠርክዋ። ንስኻ እውን እንተኾነ ሕጂ ኣብ ግዘ ጸገመይ ኢኻ ሰብ ክትኾነኒ ዝግባእ ነይሩ። ብዝኾነ እዚ ከም ዝመጽእ ይፈልጥ ነይረ እየ። ብድሕረይ ሰናይ ህይወት ይግበረልካ። በዚ ትገብሮ ዘለኻ እውን ኣይቅየመካን እየ። ይቕሬታ ካብ ሕነ ምፍዳይ ስለ ዝበልጽ ኣነ ቀዲመ በደል እንተሃልዩኒ ይቕሬታ ይሓተካ ኣለኹ። ኣምላኽ ከኣ ምሳኻ ይኹን ኢላትኒ ክትብገስ ክትብል ኪዲ ጥራሕ ኣምሰሉ። በቕሊ ንስኺ ኢኺ ናተይ ሕማም ኢለ ክብረት ብዘይብሉ ደፊአ ኣውጻኽዋ። ካባይ ክሳብ ትኽወል ብዓይኒ ጽልኢ እንዳጠመትኩ ከፋንዋ ከለኹ ግን ብናህሪ ዝመጸት መኪና ሃሪማ ኣብ መሬት ሰጢሓታ። በዚ ኩነታት ኣዝየ ሰንቢደ። ናብኣ እናጎየኹ ከይደ እንተረኣኽዋ ብዙሕ ደም ካብ ርእሳ እንዳፈሰሰ ክትሰሓግ ጸኒሓትኒ። ካብቲ ዝነበረቶ ኣልዒለ በታ ዝሃረመታ መኪና ንሆስፒታል እንዳወሰድክዋ ኣብ ሕቑፈይ እተን ቀው ኢለን ክጥምታኒ ዝጸንሓ ኣዒንታ ሓንሳብን ንሓዋሩን ብሰላም ተፋነዋኒ። ከምዛ ባዕለይ ካብ ገዛ ዘይሰጎግኩዋስ ብጣዕሳን ሓዘንን ዝገብሮ እዩ ሓርቢቱኒ። እቲ ዝኸበደን ክሳብዛ ሰዓት ምሳይ ዝጓዓዝ ዘሎ በሰላን ግን ሓዋ ዝነገረኒ ረዚን ቃላት እዩ። ቢኒ፣ ሕጂ ክብረት ሓፍተይ ዘሸከመትኒ ከቢድ ምሽጥር ኣሎ። እሱ ድማ ክነግረካ እየ። ዋላ ደኣ እዚ ዘረባ ንኸየውጽኦ እንተምሓለትኒ ግድን ግን እቲ ሓቂ ክትፈልጦ ኣለካ። ቢኒ፣ ካብ ፈለማ ዕለት ምልላይኩም ክሳብ ኣብ ሓዳር ትኣትዉ ኩሉ ይፈልጦ እየ። ምኽንያቱ ክብረት ሓፍተይ ንዓይ ሓፍተይ ጥራሕ ዘይኮነት ነይራ፣ መማኽርተይ መሓዛይ እውን እያ ነይራ። ብዝኾነ ኩሉ ሻብ ቆጸራ እንትትድንጒ ንስኻ እውን ብሰንኪ ኣብ ቆጸራ ምድንጓያ ተንጸርጽረላ ከም ዝነበርካ ኣዕሊላትኒ እያ። ክትፈልጥ ግን ከም ክብረት ሓፍተይ ቆጸራ ዘኽብር ኣሎ ኢለ ኣይሓስብን። ምኽንያት መደንጎየኣ ኣባኻ ግን እንተ ብኣውቶቡስ ተጥፍአን ገንዘብ ሰልዲ ኣኪባ እቲ ንዓኻ ኣብ ሰሙን እትህበካ ንእሽተን ባምቡላ መንታን ክትገዝአልካ ክትብል ንሳ ብእግራ ናባኻ ስለ ትመጽእ ዝነበረት እዩ። እተን ዝሃበትካ ባምቡላ ኩለን ትርጉም ኣለወን። ነብሲ ወከፈን ገንጢልካ ሚስጥረን ክትረኽቦ ኢኻ። ክብረተይ፣ ድሕሪ መርዓኹም እውን ዓብዪ መስዋእቲ እያ ከፊላትልካ። ንስኻ ክብረት መኻን ምዃና ኢኻ እትፈልጥ። ንስኻ ጥራሕ ዘይኮነ ዋላ ስድራና ምእንታን ፍትሕዮ ከይብልዋ እቲ ጸገም ናታ ምዃና እያ ሓቢራቶም። ግን በንጻሩ እቲ ጸገም ኣባኻ እዩ። ንስኻ ኢኻ መኻን። ንስኻ ንኸይትጭነቕ ንኸይትበሳጮ ግን ፍቕራ ብግብሪ ኣርእያትካ። ክብረት ሓፍተይ መልክዓ ብማዳ ተደዊኑ ምስ ረኣኹ ንምንታይ ሓቂ ዘይትነግርዮ ይብላ ነይረ እየ። ነገር ግን ተቕብጸኒ ኣብ ብርከይ ተደፊኣ እውን ነዚ ሓቂ ንኸይነግረካ ኣምሪራ ትልምነኒ ብምንባራ ከቢዱኒ። ሕጂ ግን ብድሕሪኣ ኩሉ ናታ መስዋእቲ ግድን ክትፈልጦ ስለ ዝደለኹ እየ። ሶሪ ቢኒ ሓወይ ኢሉኒ ናብቲ ዳስ ኣተወ። እንተ ኣነ ጨካን ግን እንድዒ በጃኺ። ብድሕሪ ክብረት ኣይጠዓመንን። መዓልታዊ ብስጭት ኮይኑ ቀለበይ። ምስላ ቃላታ፣ ቃላት ሓዋ ምሳይ እንዳተጓዓዙ ድቃስ ከሊኦምኒ። ሽዑ ዝኣተወኒ ጓህን በሰላን ክሳብ ሕዚ ምውጻእ ኣብዩኒ ኣብ ሰንፈላል ህይወት ይርከብ ኣለኹ። ክብረተይ ድሕሪ ሞታ ሓደ ምሸት ኩሉ እቲ ኣብ ግዘ ፍቕርና ትህበኒ ዝነበረት ህያባት ኣውጺአ እንዳፈተሽኩ ኣነ ዘየስተውዕለሉ ዝነበርኩ ኩሉ ተቐዲዱ ዝተሰፈየ ባምቡላታት ተዓዘብኩ። ንኹሉ ቀዲደ ኣብ ውሽጡ ምስ ረኣኽዎ ኸኣ ነብሰ ወከፍ ቢነይ ሚስጥር ምድንጓየይ ሓደ መዓልቲ ይበርሀልካ ይኸውን። ካብ ብልቢ ተፍቅረካ ክብረት። መሊሰ እውን እታ ምስ ተመርዓና ድሕሪ መኻን ምዃና ምስ ተነገራ ዝሃበትኒ ዓባይ ባምቡላ ቀዲደ ርእየያ። ቢነይ ዋላ ደኣ እዚ ጸገም የጋጥምካ ንነብሰይ ወጺዐ ንስለኻ ክነብር እየ። ኣጆኻ ኣነ ንዓኻ እምበር ንውላድ ብሂገ ኣይኮንኩን ተመርዔካ። ስለዚ ማሕላይ ኣይጠልምን እየ። ሕጂ እውን ገና ምሳኻ ኣለኹ ካብ ጎንኻ ክብረት ዝብል ጽሑፍ እዩ ነይሩ። ክብረተይ ንዓይ ንኸይትጎድእ ንርእሳ መኻን ጌራ እዚ ኩሉ ዓመታት ኣሕሊፋቶ። እንድዒ በጃኺ ክብረት ብኹሉ በዲለያ እየ። ብድሕሪኣ ዝቕጽዖ ዘለኹ ናይ ህልና መቕጻዕቲ ኣዝዩ ከቢድ ኣሎ። ብተዘዋዋሪ እውን ንነብሰይ ከቢድ ቁስሊ እየ ኣሸኪመያ ዘለኹ። ክብረተይ በቲ ሰናይ ተግባራ ከቢድ መቕጻዕትን ትምህርትን ገዲፋትለይ ከይዳ ኢሉ እቲ ሓቀኛ ናይ ባዕሉ ዛንታ ኣዘንተወኒ።